እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ናብ መድብል ስነ ግጥሚ ከተኩር እዩ። መሪጽናያ ዘለና መጽሓፍ ድማ ምስሊ ውሽጢ እያ ክትከውን። ምስሊ ውሽጢ ብመምህር ፍትሓዊ እስቲፋኖስ እያ ተደሪሳ። ኣብ 2014 ድማ ናብ ኣንበብቲ በጺሓ ነይራ። ፍትሓዊ እስቲፋኖስ ሓደ ካብቶም ትስፉዋት መንእሰያት ብምዃን ነዊሕ ዓመታት ዝተሳለየን ዝቕጽልን ዘሎ ስነ ጥበበኛ እዩ። ብዘይካ መጽሓፍ ናይ ግጥሚ፣ ካብ ግዜ ንእስነቱ ኣትሒዙ ኣብ ድራማ ሕደማታትን እውን ዝነጥፍ እዩ። ልዕሊ ኩሉ ድማ ኣብ ምስትምቓር ስነ ጥበብ ዝተፈላለየ ተመኩሮታት ዝደለበ እዩ። ናይ ደርፊ ግጥምታቱ ይኹን ናይ ጽሑፍ ግጥምታቱ እውን ንዓወት ዘብቅዐ ስነ ጥበበኛ እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። መጀመርያ ድሕሪ ነዊሕ ዓመታት ኢና ተራኺብና፣ ምኽንያቱ ንስኻ ዘለኻዮ ቦታ ባረንቱ እዩ። ኣብ ባረንቱ ኣብቲ ከባቢ ዝዓበኻሉ፣ ኣብታ ዝተምሃርካላ ክፍሊ እናምሃርካ ኢኻ ተመኩሮኻ ተካፍል ዘለኻ። ብዘይካዚ ድማ ኣብ ዝተፈላለየ እዋናት ንበዓል ናጽነት ይኹን ናይ ጎስጓሳት እውን ዝተፈላለየ ስራሓት ኣብ ምቕራብ ጸኒሕካ። ስለዚ ሎሚ ድሕሪ ነዊሕ ግዜ ተራኺብና ክነዕልል ከለና ደስ ይብለኒ። ድምስጠኒ ነገራት ከኣ እንታይ እዩ? ናብቲ ተወሊድካ ዝዓበኻሉ ጥራሕ ደይኮነ፣ ኣብታ ቤት ትምህርትኻ ኮንካ ከማኻ ዝመስሉ ስነ ጥበበኛታት ተፍሪ ስለ ዘለኻ፣ እቲ ምስሊ ተራኺቡ ኣሎ እሞ፣ በቲ ርእስቱ ክጅምር። ምስሊ ውሽጢ ኢልና ኣለና። ክልተ ቃላት ወይ ድማ ሓረገ ኣርእስቲ ኢኻ ሂብካያ ዘለኻ። እስከ ብኡ ንጅምር። ምስልን ውሽጥን ብኸመይ ኢና ክንዝርዝሮ ንኽእል? መጀመርያ፣ እዚ ዕድመ ዘቕረብካለይ ከመስግነካ ደሊ፣ ንኤረ ቲቪን ንዓኻን ማለት እዩ። እቲ ኣርእስቲ ምናልባት ግጥሚ ኣይኮነን፣ ነቶም ብምልኦም ኣብቲ መጽሓፍ ዘለዉ ግጥምታት ንምጥቕላል ተባሂሉ ዝተገበረ እዩ። እቲ በበይኖም ክንሪኦም፣ እቲ ምስሊ ሓደ ክውንነት ናይ ሓደ ነገር ማለት እዩ። እቲ ውሽጢ ኸኣ እቲ ኣተሓሳስባ ናትካ ኣተና ማለት እዩ ብኻልእ ኣዘራርባ። ሕጂ እቲ ምስሊ ናይ ደገን ናይ ውሽጥን ኣሎ። ስለዚ ካብቲ ናይ ደገ ዝወጸ ናይ ውሽጢ፣ ምናልባት እቲ ኣእምሮ፣ ኣተሓሳስባ፣ ፍልስፍናታት ናትካ ዘጠቓልል ሓደ ውሽጣዊ ምስሊ ኣለና። ሰብ ብደጊኡ ጥራሕ ኣይኮነን ዝምሰል፣ ናይ ውሽጢ ኣምራት ኣሎ። እቶም ኣብ ውሽጡ ዘለዉ ነገራት ናቶም ምስልታት ኣለዎም። ስለዚ ኣነ ኸኣ ኣብቲ መጽሓፍ ክገብሮ ዝፈተንኩ፣ እቶም ንዓይ ዝመስሉኒ፣ ዝሓስቦም፣ ዝተጸለኽዎም ነገራት ኣብቲ መጽሓፍ ብምክታት፣ ምስሊ ናይ ውሽጠይ ንምባል እየ ከምኡ ገይረዮ። ደሓር እቲ ምናልባት ካልኦት ሰባት እውን ብዙሓት ነቲ ጽሑፍ ምስ ኣንበቡስ ምስሎም ከኣ ይረኽቡ ኾኑ ኣብቲ ውሽጢ። ምኽንያቱ መጀመርያ ሰብ ብስድርኡ መጽእ፣ መተዓብይቱ ጽሎ፣ መምሃራን ኣለዉ፣ ኣዕሩኽ ኣለዉ፣ መጽሓፍቲ ኣለዉ፣ ካልእ ዓቢ ብዙሕ ነገር እቲ ሕብረተሰብ ብዓቢኡ ኣሎ ማለት እዩ። ሕጂ እቲ ኣብኡ ዘሎ ገጣሚ ዋላ ፍትሓዊ ኹን ኣይኹን ማለት እዩ። እቲ ንሱ ዝሓስቦም ነገራት፣ ኣብ ከባቢኡ ዝሪኦም ነገራት ኣብቲ መጽሓፍ ብምቕማጥ እዩ ምስሊ ውሽጢ ክበሃል ተደፊሩ። ናተይ ጥራሕ ዘይኮነ ግን ዋላ ሰባት ምናልባት ጫረ እውን ኣብ ውሽጥኻ ትረክብ ትኸውን። ጽቡቕ። ኣገጣጥማኻ ፍልይ ዝበለ እዩ። ነዊሕ እውን ኣይትኸይድን ኢኻ። ኣብ ሓደ ገጽ ተነውሐ ማለት እዩ። ፍልይ ዝበለ እዩ። ንግጥሚ ከ ከመይ ኢኻ ትርድኦ? ኣብ ኣተሓሕዝኡ ይኹን ኣብ ኣገጣጥምኡ? ኦኬ። ክብረት ሃበለይ፣ እቲ ፍሉይ ምዃን ኣይርከብን እዩ፣ ግን ኣነ ከምዚ ዝተፈለየ እዩ ገለ ኣይብሎን። ቴንክ ዩ። ምኽንያቱ ኣብ ሃገርና ጥራይ ብዙሓት ሓጺር ገጠምቲ ኣለዉ። ብዙሓት ማለት እዩ ስም ምጥቃስ፣ ዋላ ንስኻ እውን ኣብ ቅድመይ ኣለኻ። ሕጂ እንታይ እዩ እቲ ግጥሚ ንባዕሉስ ምናልባት ግጥሚ ስነ ግጥሚ ኢልና ክንፈሊ ንኽእል ኢና። መወዳእታ እቲ ስነ ግጥሚ ናብ ምባል እንተ ደኣ መጺና፣ ቁጡብ፣ ብውሑድ ቃላት ብዙሕ ዝብል ማለት እዩ። ብኻልእ ኣዘራርባ፣ ንኣብነት ንሓደ ቃልሲ ብሰለስተ ቃላት ክትብሎ እንተኽኢልካስ፣ ንምንታይ እሞ ሓሙሽተ የድልየካ? ሕጂ ካብኡ ዝብል ኣተሓሳስባ ዝተበገሰ፣ ምናልባት እቲ መጀመርያ ክጅምር ከለኹ ገለ ከም ኩሉ ዝጅምር ሰብ ነዊሕ ግጥሚ ኢና ንገጥም። መዓልቲ ናጽነት ኣብ 20 ሰነ ንኣሽቱ ከለና ኣብ ቤት ትምህርቲ እቲ ምስላም ገለ እዩ ዝረኣየካ። ደሓር ግን ከተንብብ ምስ ጀመርካ፣ ቅድሜኻ ዝነበሩ ገጠምትን ጸሓፍትን፣ ናይ ወጻኢ ካልእ ገዲፍና ናይ ሃገርና ማለት እዩ። ኣነ ሞር በቲ ናይ ሃገርና ይምሰጥ፣ በዞም ዘለዉ ገጠምቲ ዘሕተሙን ዘየሕተሙን ማለት እዩ። ሕጂ እቲ ናቱ ጽልዋታት ተደሚሩ መወዳእታ ብቁጡብ ቃላት ብዙሕ ምባል እዩ እቲ ግጥሚ ኢለ ኣነ ይሓስብ ማለት እዩ። ብኻልእ ዋላ እውን ኣብ ሳሕል እኩብ ግጥምታት ናይ ኣቶ ሰለሙን ጸሃየ፣ ክቡር ኣቦና ስነ ጥበበኛ ማለት እዩ። ኣብቲ መእተዊ ናይ መጽሓፉ ሲ እንታይ ይብል ኣሎ? ግጥሚ ሲ በቲ ዝግብኦ እንተ ደኣ ተባሂሉ ሲ ከምዚ ምሽ ዋላ ኣንቢብካ ንኽትርድኦስ ዘሸግር ዓይነት እዩ ይብል። ብግቡእ እንተልካዮስ እቲ ሰብሲ ንምርድኡስ የሸግሮ። ብኻልእ ኣዘራርባ እንታይ እዩ ዝብል ዘሎ? ስነ ግጥሚ ነግር ኣሎ ማለት እዩ። ንኣብነት ግጥሚ ተኾይኑ ንዓይ፣ ንዓኻ፣ ንኻልኦት ንብዙሓት ሰባት ከነንብቦ እንከለና ሓደ ዓይነት መረዳእታ ሒዝና ኢና ንኸይድ። ኣብ ስነ ግጥሚ ኢልና እንተሰጊድና እንተመጺና ግን ኣነ ከንብቦ ከለኹ፣ ጫረ ከንብቦ ከሎ፣ ካልእ ከንብቦ ከሎ ነናትና መረዳእታ ሒዝና ንኸይድ እሞ ኩላትና ከኣ ንሰማማዕ። That's why ግጥሚ ሕጂ ከምዚ ብግቡእ እንተ ደኣ ተጻሒፉስ ዋላ ንኽትርድኦ ንኽትብሎስ ዓቐብ ይኸውን። ሰለስተ፣ ኣርባዕተ፣ ሓሙሽተ ግዜ ገለ ምስ ኣንበብካዮ ግን ኣዝዩ ይንጽረልካ። ይንጽረልካ ገለ ማለት እዩ። ሕጂ እቲ ምሕጻርሲ ግጥሚ እውን ከምኡ ስለ ዝመስለኒ እየ ኣነ ሓጺር ዝኸውን ማለት እዩ። ጽቡቕ። ምስኡ ማዕረ ማዕረ ዝኸይድ ግን እቶም መሰረታውያን ባእታታት ኣለዉ። ንሓደ ስነ ግጥሚ ከም ስነ ግጥሚ ገይሮም ዝነድቅዎ። ካብኦም ንምጥቃስ እቲ ቅድወት ዝበሃል ኣሎ። ንባዕሉ እቲ ናዕታን ረምታን ተደማሚሮም ዝፈጥርዎ መሳርዕ ናይ ድምጽታት እውን ኣሎ። ኣብዚኦም ከ ከመይ ተሰርሓሎም? ኣብ ግጥምታትካ ንዜማ ትህቦ ሚዛን ከመይ እዩ? እወ፣ ግጥሚ ከምቲ ዝበልካዮ እዞም መሰረታውያን ነገራት ክሕለዉ ኣለዎም። ረምታ ክሕሎ ኣሎ፣ ምናልባት ነቲ ረምታ ናዕታ ንብሎ ክሕሎ ኣሎ፣ እቲ ቅድወት ንብሎ ዘለና፣ እቲ ሜተሪንግ፣ እቲ ናይ ድምፅታት ኣምፂእካዮ ዘለኻ፣ እቶም ቢትስ ገለ ኦፍ ኮርስ ክሕለዉ ኣለዎም። ንዕኡ ኣይክሕዶን፣ ኣነ ይቕበሎ። ልዕሊኡ ግን ግጥሚ እንታይ እዩ? ከምዚ ሓደ ኣማቲ ክኸውን፣ ትዕዝብቲ ዘለዎ፣ ሓሳባትን ስምዒትን ዘጠቓልል ገለ ክኸውን ዝበለጸ ኮይኑ ይስምዓኒ ንዓይ። ግድን ግን ደሃያት ግን ክልለዩ ኣለዎም እዮም። ረምታ ክህሉ ኣለዎ። ምናልባት ረምታ ንክመጽእ ኢልካ ዝኾነ ቃል ምእታው ዘይኮነ፣ ዝሳነዩ ቅድወት ዘለዎም፣ ራይም ዝገብሩ ማለት እቲ ኣብ ህርመት ዝኣትዉ፣ ምናልባት እቲ ዝተቆራረጹ ኣለዉ፣ እቶም ቀለማት ማዕረ ኣይኮኑን ናብቲ መጽሓፍ ዝበዝሑ፣ ገለ ግን ከምዚ ስሒብካ መጢጥካ ግን ናብቲ ዜማ ይኣትዉ እዮም። ሕጂ ሞር ስእሊ ክፈጥር ክኢሉን ኣይከኣለን ሞር ንዓይ የገድሰኒ ኢለ ይሓስብ ኣነ በቲ መጽሓፍ ክርእዮ ከለኹ ማለት እዩ። ምናልባት ክገብሮ እንከለኹ ከምኡ ሓሲበ ይገበርክዎ ንኸውን። ንኣሽቱ ከለና ብዕድመ ገለ ዝተገበረ እዩ ግን። እወ። ጽቡቕ። ኣብ ሓንቲ ግጥምኻ ካብተን ክንዛረበለን ኢለ ዝመረጽኮን ሓንቲ ፍጡር ክልተ ዓለም ትብል ኣላ። ምናልባት ኣብ ገጽ 47 እዩ። ኣብቲ መጀመርያ እውን መእተዊ ኣለካ። ኣቐድም ኣቢለ ኣብዚ ስቱድዮ እናኣተናሲ ሓሳባት ህልም ኣብ ዝብሉኻ ግን ከኣ ጸሓፍ ጸሓፍ ኣብ ዝመጸካስ እንታይ ኮን ትገብር ኢለ ሓቲተ ነይረ እሞ ኣብቲ መዘክር ናይቲ ግጥምኻ ከኣ ገለ ኢልካ ኣለኻ። ንምዃኑ ፍጡር ክልተ ዓለም ክንብል ከለና እንታይ እዩ? ንምንታይ ኣተሓሳስባ እዩ ዝወቕዓልና? እቲ ፍጡር ክልተ ዓለም ምናልባት ሕጂ ኣነ እቲ ብደገ ኮይነ ከም እዚ ግጥሚ ኦረዲ ስለ ዝተሓተመ ሓንሳብ ናተይ ኣይኮነን። ኣነ እውን ከም ሰበየ ብደገ ዝርእዮ ማለት እዩ ዘንብቦ። ሕጂ ፍጡር ክልተ ዓለም እቲ ግጥሚ ዝበሎ እንታይ ኮን ይኸውን ምባል ምሓሸ ነይሩ ኢለ ይሓስብ ኣነ። ምኽንያቱ ኣነ ንኣብነት እንተ ደኣ ንኸምዚ ተሓሲቡ ንኸምዚ እዩ ተገይሩ ገለ እንተ ደኣ ኢለ ምናልባት እቲ ትርጉሙ ክዝንብዕ ይኽእል። ነቲ ኣንቢቡ ካልእ ምስሊ ወሲዱ ዘሎ ሰብ እውን ዳይቨርት ክገብሮ ይኽእል፣ ኣተሓሳስባ ናቱ ክጠውዮ ይኽእል። ገለ ግን ከምቲ ኣብኡ ተባሂሉ ዘሎ ግን እቲ ፍጡር ክልተ ዓለም ብመንፈስን ብስጋን ዝነብር ሓደ ጠባይ እዩ ኣብኡ ዘሎ። ዋጋ ከኣ ዝኸፍል ሓደ ህይወት ንኽህልዎ ሓደ ነገርሲ ንሱ ዋጋ ዝኸፍል ብህይወት ይነብር እሞ ብድሕሪኡ ንዝተርፍ ነገር ከዓ ዋጋ ከፊሉ ይኸይድ። ስለ ዝኸደ ከይዱ ኣሎ ማለት ኣይኮነን። ይህሉ እዩ፣ ምናልባት ህላወ ኣብ ክንደይ ይብቀል ገለ ካልእ ናቱ ፍልስፍና ገለ ህልዎ ክኸውን፣ ግን እቲ ኣብዚ መፅሓፍ ዘሎ ሓደ ኣብ ፅሑፍ ሰፊሩ ዝተርፍ እሞ ከዓ ንመዋእል ዝዝከር ብስጋ ከዓ ዝነበረ ከማና። ንኣብነት ኣነ ንስኻን ሓደ መዓልቲ ክንሓልፍ ኢና። ምናልባት ክንዝከር ንኽእል ንኸውን፣ ክንህሉ ንኽእል ንኸውን። እንተሃሊና እንተ ደኣ ተዘኪርና፣ ዝኸፈልናዮ ዋጋ ነቶም ብድሕሬና ዝህልዉ ከዓ እንተ ደኣ ሃልዩ ኣብ ክልተ ኣለና ማለት እዩ። በቲ ሓደ ብስጋ ነርና ኢና፣ በቲ ካልኣይ ከዓ ብሓሳብ ከዓ ንኩሉ ግዜ ክንነብር ኢና ማለት እዩ። ሕጂ እቲ ጠባይ ኣብኡ ዘሎ ሰብ ድላዩ ክብል ይኽእል እዩ፣ ስዉእ ክብል ይኽእል፣ ጸሓፊ ክብል ይኽእል፣ ካልእ ክብል ይኽእል፣ ገለ ግን እቲ ኣተሓሳስባ እዚ እዩ እቲ ግጥሚ ዘሎ ተባሂሉ እውን ዘሎ ዝመስለኒ ማለት እዩ። ጽቡቕ። ምስኡ ተኣሳሲራ ትኸይድ ጸሎት ሻድሻይ ወራር ትብል ኣላ። ሕጂ ድሒርና እኳ ክንምለሶ ንኸውን ኣብቲ ዕላል። ጸሎት ሻድሻይ ወራር ብገጽ 70 ኣላትካ። እንታይ ንምውቃዕ እዩ እቲ ዛንታ ቀሪቡ ዘሎ? ሕጂ እቲ ሻድሻይ ወራር ንዝኾነ ሰብ ሓድሽ ክኸውን ኣይክእልን እዩ ማለት እዩ። ንሕና ከም ሃገር፣ ከም ሕብረተሰብ ሓደ ዝሓለፍናዮ ኣብ ካልእ እውን ዘይድገም ቃልሲ ኣለና። ሕጂ እቲ ተበጊሱ ዝነበረ ቃልሲ ናትና ንምኹላፍ ብስርዓት ደርግ ብዙሕ ተባሂሉ፣ ዘይተባህለ እውን ኣይነበረን። ሕጂ ዝበዝሕ ሻድሻይ ወራር እንታይ ይመስል ነይሩ ክትንትን ገለ ኣይደልን፣ ግን እቲ ሽዑ ዝነበረ ኩነታት ብዛዕባኡ ገለ ብዙሕ ዝተጻሕፈ ኣሎ፣ መጽሓፍቲ ጋዜጣ ዝወጸ ኣሎ፣ መጽሔት ዝተባህለ ኣሎ፣ ኣብ መጽሓፍ እውን ኣሎ ማለት እዩ። ሕጂ እቲ ኣብዚ ተፈቲኑ ዘሎ እንታይ እዩ? ብኻልእ መንገዲ ምናልባት እቲ ዝግበር ዝነበረ፣ እቲ ወፊሩ ዝነበረ ጥራሕ ኣይኮነን ዝቃለስ ነይሩ። ቃልሲ ናይ ህዝቢ ኤርትራ ናይ ህዝቢ ቃልሲ እዩ። ስለዚ ኣብቲ ናይ ህዝቢ ቃልሲ ከዓ ሞር ዝያዳ ተጠቃሲ ኣዴታት ኢለ ሓስብ ኣነ ማለት እቲ ኣብኡ ዘሎ ጠባይ ዝብሎ ዘሎ፣ እቲ ብምሉኡ ዝበሃል ዝነበረ ጉራታት፣ እቲ ብምሉኡ ኒሕን ሓቦን ናይቲ ሽዑ ዝነበረ ተቓላስን ናይቲ ህዝብን ንምብራዝ ተባሂሉ ዝግበር መዓት ፕሮፓጋንዳ ነይሩ። እዞም ፕሮፓጋንዳታት እዚኣቶም ብልክዕ ኣእምሮ ኣይተንኮፉን ክንብል ኣይንኽእልን ኢና። ቀንዲ ኣብዚ ሕጂ እተን ኣዴታት እዩ እቲ ኣብዚ ክጠቅስ ፈቲኑ ዘሎ፣ ጸሎት ናይ ኣዴታት እዩ ክገልጽ ደልዩ ዘሎ። ብኻልእ መልክዕ እየ ክሪኦ ፈቲኑ ማለት እዩ እቲ ኣብኡ ዘሎ ጠባይ። ጸሎት ናይ ኣዴታት ኣብቲ እዋን እቲ ኣዴታትና ክሕንዃ ነይርወን፣ ይቃለሳ ነይረን፣ የቃልሳ ነይረን። ኣብ ልዕሊኡ ከዓኒ እቲ ዝወርድ ዝነበረ መዓት ዋላ እኳ ደቀን ባዕለን ክጸርኦን ክብድሆኦን ምዃነን ይፍለጣ፣ ጸሎት ነይሩ ኢለ ይሓስብ ማለት እዩ። እቲ ጸሎት ከኣ እንታይ፣ ነቲ ብምሉኡ ክወርድ ዝሕሰብ ዝነበረስ ኣብ ዕጨ እምኒ ኣውድቆ። ሕጂ እቲ ግጥሚ እንታይ እዩ ዝብል? እቲ ጸሎት ሲ መወዳእታስ መልክዑ ቀይሩ እዩ ዝሰምር። እንታይ እዩ እንተልካ፣ ኦፍ ኮርስ ዕጨ እምኒ ኣለዉ። ግን እቲ ኣብኡ ዝቃለስ ዘሎ ሰብ ባዕሉ፣ እቲ ወዲ መሬት፣ እሱ እዩ ዕጨ እምኒ ኮይኑ ነቲ ወራር ኣብ ዝባኑ የጽሕዮ እሞ፣ መወዳእታ ኸኣ እቲ ባዕሉ ዕጨ እምኒ ኮይኑስ ዋላ ሓንቲ ይከውንን እሞ ነቲ ዝነበረ ዝዘነቦ ሓዊ ወይ ከዓ ዝዘነቦ እሳት ፈንጢስዎ ይወፅእ ማለት እዩ። ዝያዳ ምናልባት ካልኣይ ግዜ ጠቕሶ ኣለኹ፣ ልዕሊኡ ክጥቀስ ዝግብኦ ኣቦይ ሰለሙን ኣብታ ናይ ሳሕል ከም ዑፈ ፈኒክስ ብላ ኣላ። ዑፈ ፈኒክስ ሓንቲ ጥንታዊት ዑፍ እያ። ካብ ሓሙኽሽቲ ነጊፋ እያ ትወፅእ። ሰብና ኸኣ እቲ ሽዑ ዝነበረ ተቓለሲ፣ እቲ ሽዑ ዝነበረ ሕብረተሰብ ከኣኒ ልክዕ እቲ ዝዘነቦ ሓሙኽሽቲ በቲኑ እዩ መወዳእታ ዝወፅእ። እዚ ኸኣ እቲ ጸሎት ናይተን ኣዴታትናስ መልክዑ ቀይሩ ሰሚሩ። ግን ጸሎት ጥራሕ ኣይኮናን ገይረን፣ ኢደን ሓዊሰን ኣቃሊሰንስ ተቓሊሰን። ጽቡቕ። ኣብቲ መእሰሪኣ እውን እንተ ደኣ ርኢና፣ ኣደ ተጋዲላ በቲ ደቃ በቲ ባዕላ ንጸሎታ ብግብሪ ኣኸቲላ እያ ትብል። ፍትሓዊ፣ ምናልባት እዚ ሻድሻይ ወራር ክኸውን ከሎ ንስኻ ድሕሪ 9 ዓመት ኢኻ ተወሊድካ። ኣብ 1991 ኢኻ፣ ድሕሪ ዝተወሰነ መዓልታት 30 ዓመት ክትመልእ ኢኻ። ብዘይ ብኡ ከዓ ናይ ታሪኽ መምህር ኮንካ ኢኻ ትቕጽል ዘለኻ። ስለዚ ታሪኽና እስከ ክትገልጽ ፈትን ሓደ። በቲ ካልኣይ ከዓ ወላዲትካ እውን ንባዕላ ኣካል ናይቲ ቃልሲ እያ ነይራ። ኣባል ሓፋሽ ውድባት ኮይና እያ ትንቀሳቐስ ነይራ። ንስኻ ኣብ ማህፀን ከለኻ እውን ኣብቲ ቃልሲ ከም ዝነበረት እዩ ዝፍለጥ። እሞ እስከ ብዛዕባ ኣዴኻን ብዛዕባ እቲ ቃልስን እቲ ሓፈሻዊ ብዓይኒ ናይ ታሪኽ መምህር ምዃንካ እውን ነቲ ታሪኽና ከመይ ትርእዮ? ሕጂ እንታይ እዩ ማለትሲ ከቢድ እዩ። ሕጂ ብዛዕባ ታሪኽ ገለ ኣስፊሕና ክንብል ንኽእል ኢና፣ ገለ ግን ካብቲ ክንብሎ ንኽእል ንላዕሊ እዩ እቲ ታሪኽ። ብፍላይ ከዓ እቲ ናይ ብረታዊ ቃልሲ ማለት እቲ ቅድሚኡ ዘሎ ምትሕንኳላት፣ ቅድሚኡ ዝነበረ ነገር፣ ዋላ እውን ኣብቲ ቅድመ መግዛእታውን መግዛእቲ እውን ናይ ቱርኪ ካብ ዝጅምር ገለ መለ ኣትሒዝካ እቲ ቃልሲ ናይ ብድሆ ናይ ዓወት ስቕ ኢሉ ዝመፀ ኣይኮነን። እቲ ኣብ 61 ዝተጀመረ ብረታዊ ቃልሲ እሞ እቲ ዝተራእየ ጅግንነት ቅድሚኡ ሱር ስለ ዝፀንሖ እዩ ከምኡ ዝኸውን። ካብ ባዶ ክመፅእ ዝኽእል ነገር የለን። ሕብረተሰባት ናቶም ጅግንነት ናቶም ታሪክ እናተወራረሰ እዩ ዝኸይድ፣ ትውፊት። ሕጂ ኣነ ከዓ ከም ሰብ ዋላ ደኣ ድሕሪ እቲ ዝነበረ ዋላ ድሕሪ 9 10 ዓመት ገለ ይወለድ እምበር፣ ምናልባት እንታይ ይበሃል ኣብ ናይ ስነ ልቦና ትምህርትታት ቆልዓ ገና ወዲ 6 ወርሒ ከሎስ ከለሊ ይኽእል እዩ። ስለዚ ኣነ ጥራሕ ዘይኮንኩ ዝኾነ ሰብ ድሒሩ ይምፃእ ቀዲሙ ብዛዕባ ሱሩ ምዝራብ ኣይተርፎን እዩ። ኣለዎ እዩ እውን ዝሓልፍ ነገር ከምቲ ንብሎ ዘለና ኣብ 6 ወርሒ እንተ ደኣ ናይ ኣቦኡ ናይ ኣዲኡ ገለ ነገራት ከለሊ እንድሕር ዝኽእል ኮይኑስ እንታይ ኮይኑ እሞ ኪንኡ ከይዱ ከ ዘየለሊ? ሕጂ እቲ ታሪኽና ከምቲ ዝበልኩኻ ክትገልጽ ተፈቲንካ ምጉዳል ኣለዎ። ምናልባት ኣይተጻሕፈን ኣይተበለን ገለ ዝበሃል ስክፍታ ኣነ ቀጻሊ ሰሚዐ ወላ ገለ፣ ግን ምናልባት ዘይነንብብ ከዓ ከይንኸውን ማለትሲ ከምዚ ብዙሕ ዝተጻሕፉ ኣለዎ እዮም። ምናልባት ካብቶም ዘይተጻሕፉ ይውሕዱ ኾኑ እዮም። ንዕኦም ምንባብ ንዕኦም ምባል ገለ ግን እቲ ዘለና ኣፍልጦስ ክዓቢ ይኽእል እዩ። ሕጂ ማለትሲ ብዛዕባ ታሪኽ ክትዛረብ ገለ ክብል ብል ኣነ ምናልባት መምህር ናይ ሂስትሪ እየ ዘለኹ። ሕጂ ታሪኽ እየ ዝምህር፣ 10ይ፣ 9ይ፣ 11 ክፍሊ እንዳተበልና ንምህር ማለት እዩ። ሕጂ ኣብኡ እውን ተፈቲኑ ኣሎ እዩ። ምናልባት እውን ከምዚ ንመፅናዕቲ ዝግደፍ እናበለ እዩ እውን ዝምህርቲ ናይ ታሪክ ማለት እዩ ኣብኡ ዘሎ። ዝያዳ መፅናዕቲ ዝድልዮ ምዃኑ ገለ ይርዳእካ እዩ። ዋላ ንሕና እውን ክንምህር ከለና መወከስታት ንጥቀመሉ መፅሓፍቲ ኣሎ ናይ ታሪክ ዝተፃሕፉ ማለት እዩ። ንኣብነት ናይ ጥልያን እንተ ደኣ ኢልና ብኣቶ ዘምህረት ዮሃንስ ዝተፃሕፉ መፅሓፍቲ ኣለዉ ክልተ፣ ጣልያዊ መግዛእቲ ኣብ ኤርትራን ኢጣልያዊ ኢምባራጦርያን ዝብሉ ኣለዉ። እቶም ኣብኡ ዘለዉ ጀጋኑ በዓል ሰባር ናኹራ፣ ዘማት ወዲ እኩድ፣ ብዙሓት ብዙሓት ክጥቀሱ ዝኽእሉ ገና መፅናዕቲ እውን ዘይተገብረሎም ደቂ ናራ ገለ ኣብኡ ዝተጠቕሱ ኣለዉ። እዚኣቶም ሞር ምብርባር ምፅናዕ ገለ መለ የድልዮም። ምናልባት ኣብ ካልእ ፅሑፋት ይህልዉ እዮም፣ ግን ስለ ዘይበርበርና፣ ስለ ዘይበልና፣ ስለ ዘየንበብና ጥራሕ ኩሉ ግዜ ከምዚ ታሪኽና ኣይተፃሕፈን የለን ገለ ንብል ኢና። ንባዕሉ ኣብ ጋዜጣታት ዝወፀ ዝተነበ ታሪኽ ገለ ኣለዎ እዩ። ስለዚ እቲ ታሪኽና ክንድቲ ክበሃሎ ዝግባእ ኣይተባህለን። እንተ ኢልና እውን ነቲ ዝተፈፀመ ሲ ኣይንገልፆን። ከምዚ ስለ ዘይግለፅ ኢልካ ክትዛረበሉ የብልካን ማለት ኣይኮነን፣ ክበሃል ኣለዎ። ግን ልዕሊ ኩሉ ከዓ እቲ ናይ ብረታዊ ቃልስና ዋላ እቶም ኣብኡ ዝወዓሉ ጀጋኑ ንዕኡ ዝሰርሑ ሰባት ምናልባት ገሊኦም ዝኸዱ ኣለዉ፣ ክሳብ ሕጂ ከዓ ዘለዉ ኣለውና። ቀንዲ ኣነ ዘሕስበኒ እቲ ጥንታዊ እቲ ዝሻሞ ታሪኽ ማለት እዩ። ንኣብነት ምድረ ፑንት ኢልና እንድሕር ንዛረብ ኣለና ኮይና ንኤርትራ ሰሜናዊ ክፋል ኢትዮጵያን ብምሉእ መሬት ኤርትራን እንተ ደኣ ምድረ ፑንት ኢልና ንዛረብ ኣለና እንተኮይና ምድረ ፑንት ናይ ብሓቂ እንታይ እዩ ዝመስል? ካበይ እዩ ዝነቅል? ኣመጻጽኣ ሕብረተሰባት ናትና እውን ኣብ ሰለስተ ሰገማታት ኢና ንኸፋፍሎ። እዞም ሰገማታት እዚኣቶም ናይ ብሓቂ እቲ ዝመጽሉ ግዜ እሱ ድዩ? ምናልባት ቅድሚኡ ካብ ኤርትራ ነይሮም ዶ ይኾኑ ኣይነበሩን ገለ? እዚኦም ብምልኣቶም ከምዚ ምንባብ፣ ምምላስ፣ ንድሕሪት ምኻድ የድልዮ። ንድሕሪት ምኻድ ምናልባት ታሪኽ ዘየገዳሲ ይመስል ሓደ እዋን። ብቐሊል ነገር ግን ኣነ ነዚኣ ክደፍኣ እንተኾይነ ንድሕሪት ቅድም ክብል ኣለኒ ናብቲ ክሰዳ እንተኾይነ። ስለዚ ንሕና ከዓ ከም ሕብረተሰብ ነቲ ናይ ብረታዊ ቃልስን እዚ ሃገር ንምውሓስ ዝተገብረ ቃልስን ክለዓል የብሉን ገለ ማለት ኣይኮነን። ዝያዳ ክለዓል ክጽናዕ ኣለዎ። ዝያድኡ ግን ብዙሕ ኣብ ታሪኽ ሲ ምሽማው ኣሎ እዩ። ስለዚ ነቲ ዝግበር ዘሎ ምሽማዋት መታን ከይከደናስ ንድሕሪት ተመሊስና ሞር ዝያዳ እንተ ንጽዕር እንተ ነብል ነርና ምሓሸ እብል። ሕራይ ኣብታ ናይ ኣዴታት ክንምለስ። ናይ ኣዴታት ምስኡ ኸዓ ናይ ወላዲትካ። ማለት ኣዴታትና ዝሓለፈኦ ዝኸፈልኦ ዋጋ ገለ ተደሪሱ እውን መፅሓፍ ኣይኣኽሎን። ምናልባት ኣብ ብዙሕ ዓለም ብዛዕባ ኣዴታት ብዙሕ ይበሃል እዩ። ክንድቲ ኣዴታትና ዝገበርኦ ተኣምር ግን ኣይከውንን እዩ። ካልእ ገዲፍካ ዋላ ኣብቲ ቃልሲ ብገለ ብገለ ዘይኮነ ዋላ እቲ ናብራ ንባዕሉ እቲ ዝሓልፈኦ መስገደላት በሎ ገለ ብዙሕ ነገር ክንብሎ ንኽእል ኢና። ገለ ኣዝዩ ከቢድ ውሽጢ ኣዴታትና ኣቲና እንተንርእሲ ከምዚ ዓለም እውን ፀባብ ምኾነት ነይራ ማለት እዩ። ናብቲ ውሽጠን እንተንኣቱ ነደ ብዙሕ መግለፂ ይወሃብ እዩ ገለ ኣብ ናይ ወላዲተይ ኣባል ሓፋሽ ውድባት እያ ነይራ ወላዲተይ። ምናልባት ኣብ ኮይታን ከባቢኡን እያ ትንቀሳቐስ ነይራ ማለት እዩ። መንግስተ ሰማይ ዋርሳ ሕጂ ብሂወት የላን። ናይ ዓመትን ወርሕን ብሂወት ተፈልያትና ኣላ። ኣደይ ትምህርቲ ብጣዕሚ እያ ትፈቱ ልዕሊ ኩሉ ማለት እዩ። ሕጂ ኩላትና እቶም ቆልዑ ተማሂርና ኢና። ምናልባት ስድራና ሓረስቶት እዮም፣ ናይ ትምህርቲ ድሕረ ባይታ የብሎምን ገለ ግን ይፈልጥዎ እዮም ናይ ትምህርቲ ጥቕሚ። እሱ ስለ ዝኾነት ከዓ ንቕሕቲ፣ ውፍይቲ፣ ለጋስ፣ ለዋህ ገለ ይጠቕሳ እዮም። ምናልባት በዓል ኣኽበረት እያ ዝያዳ፣ ኣኽበረት ሃማደአ ኣብ ዞባ ጋሽ ባርካ ዘላ እሳ እያ፣ ምስኣ እያ ትሰርሕ ነይራ። ሞር እሳ ብዙሕ ምበለት ነይራ ብዛዕባ ኣደይ። ግን ምናልባት ከምዚ ብዛዕባናን ብዛዕባ ቀረባ ስድራናን ከዓ ብዙሕ ኣይንብልን ኢና መስለኒ። እወ፣ እወ። ደሓን። ሕራይ። ካልእ ምናልባት ኣተዓባብያኻ እውን ምስቲ ጉዕዞኻ ናይ ኮሌጅ ክኸይድ ከሎ ዝነበረ እውን ናይ ገዛእ ርእሱ ዛንታ እዩ። ንኣብነት ኣብታ ግዜ ቁልዕነትካ ኢኻ ናይ ግጥሚ ፈቲንካ። ኣብ ባረንቱ እውን ነጨበረር ኮንካ፣ ብግዜ ንእስነትካሲ ስኳብሉ ኮንካ እውን ዓቢኻ ኢኻ። እወ። እቲ ናይ ንእስነትካ ግጥሚ ፈቲንካ ገለ ሓቅኻ እንዲኻ፣ ግን ከምዚ ሃውሪ እዩ። ከምዚ ግጥሚ ክትብሎ እውን ኣይትኽእልን ኢኻ። ብካልኣይ ክፍሊ እንከለና እዩ። እወ። መምህር ኣሮን ዝበሃል ኣብ ዘለዎ ሰላም ሃሉ ኣበይ ከም ዘሎ ይፈልጥን ሕጂ። ናይ ስፖርት መምህርና እዩ ነይሩ። ኣዚና ኢና ንፈትዎ። ሕጂ ኣብቲ ግዜ እቲ ምስ ተፈለየ ሓደ ቶማስ ዝበሃል ወዲ ብዛዕባኡ ግጥሚ ይገጥም እሞ ኣነ ተመሲጠ ደስ ኢሉንስ ክገጥም ይፍትን ገለ ማለት እዩ። ሕሉፍ ሓሊፈ እቲ ኣብ ዓውደ ዋርሕ፣ ኣብቲ ሓጎስ ዓውደ ዋርሕ መርሃዊ መይቱ ዝብልዎ ስማዓስ መይቱ ናይ ኣቶ ሰለሞን ድራር ንዕኡስ ጽሒፈ ገለ ወረቐት ገለ ዘምጽኦ ግጥሚ ይኮነን ገለ ኢሉ ሽዑ ወዲ ሓደራ ዝበሃል መምህር ነይሩ ይኣልየኒ ገለ ማለት እዩ። ብድሕሪኡ እቲ ኣብ ባረንቱ ስኳፕለ ነርካ ገለ ምናልባት እዚ ስኳፕለ ምንባረይ፣ ድሓር ዋላ ኣብ ኮሌጅ እውን ከምኡ ምንባር ገለ፣ ነቲ ናብራ ክትፍትኖ ገለ ምባል ዝመጸ እምበር ከምዚ ስድራ ዓቕሚ ስለ ዘይብሎም ገለ ኣይኮነን። ኣብ ባረንቱ ክመጽእ ከለኹ ምስ እንዳ ሓወቦይ እየ ተማሂረ እቲ ታሽዓይ ክፍሊ ማለት እዩ። ሰይቲ ሓወቦይ ኣዝያ ፈቃር ሰብ እያ። ክወጽእ ከለኹ በቃ ክነግረካ ኣይክእልን እየ ዝነብዓቶ። ኣደ ምዃን ከይተረፍ ማለት እዩ። ብዙሕ እያ ለሚናትኒ ግን ክፍትኖ ስለ ዝነበረኒ ወጽየ ማለት እዩ። ምኽንያቱ እቲ ኣብ ኣርት ይግደስ ስለ ዝነበርኩ ኣነ ኣብ ስነ ጥበብ ካብ ትምህርተይ ከይወጽእ ናብኡ ከየብል መዓት ጥንቃቐታት እዩ ዝግበር ነይሩ። ኣነ ግን ንሱ እውን ይሕይለኒ ስለ ዝነበረ ናብ ባረንቱ ቀንዲ መምጽኤይ ዕላማ እውን ዴዋን ዝበሃል መኣዲ ስነ ጥበብ ይሰምዕ ስለ ዝነበርኩ ኣብኡ ዝነበሩ መተዓቢትና ተኽለያ ግርማጽዮን ሕጂ ኣብ ብሽኳ ኣሎ፣ ኣብ ኣታ ውሽጢ ሃገር ይሰርሕ ኣሎ ማለት እዩ። ተስፉ ዝበሃል ከኣ ሕጂ ኣብ ደገ ኣሎ። እዚኣቶም የምጹለይ ነይሮም ሓበሬታ። ዴዋን ዝበሃል ኣሎ ከምዚ ስነ ጥበብ ክትዓቢ ኢኻ ገለ። ኣብ ሻምብቆ እንከሎ ሃይ ስኩል ራሕሪሐ እየ ንባረንቱ ዝመጽእ ማለት እዩ። ኣብቲ ገዛ ከኣ ኩሉ ግዜ ክትርብሽ፣ ከተንብብ ገለ መለ ዋላ ክራር ክትሃርብ ገለ ገለ ትፈጥሮ ረበሻ ኣሎ። ትመሃር ዘለኻ እውን ኣይመስሎን እቲ ሕብረተሰብ ካብ ፍቕሪ ዝተላዕለ ማለት እዩ። ነዚ ንምባል እየ ሕጂ ኣነ ስኳፕሊ ኮይነ ዝመሃር። ጽቡቕ ከኣ ተማሂርና ስድራ ይሕግዙና ነይሮም እዮም ኦፍኮርስ፣ ግን ነቲ ንሶም ዝገብርዎ ዝነበሩ ሓገዝ ዘይኮነ፣ ባዕልና፣ ምሳይ ነይሩ ስኳፕሊ ዓርከይ ኣድሓኖም ዮሃንስ ዝበሃል፣ ኣነ እንዳቐምቀምኩ፣ እሱ እንዳ ሻሂ እንዳሰርሐ፣ ዕለት ናብራ ክነብሎ ንፍትን ነርና። ትምህርትና ከኣ ብኡ መንጽር ጽቡቕ ንከታተል ነርና ማለት እዩ። ክሳብ ወላ ኣብ ኮሌጅ እውን ክልቴና ጆይን ጌርና ኢና። መወዳእታ ከምቲ ዝበልካዮ ምናልባት ኣብ ትምህርቲ ንፉዕ ነይረ ምባል ጽቡቕ ኣይኮነን፣ ግን ደሓን ዝኾነ ክሳይ ነይርኒ። መወዳእታ ኣብ ኮሌጅ እውን ካብቶም ምሳይ ዝምረቑ ዝነበሩ ብዲስቲንክሽን መዳልያ ተሸሊመ። መዳልያ ተሸሊምካ። ኣብኡ እውን ብኸምኡ ኢኻ ቀጺልካዮ? እወ፣ ቀጺለ። ኣብ ኮሌጅ እውን ከምኡ እየ ቀጺለዮ። ተወሳኺ ትምህርቲ ናብ ዓዲ ቀይሕ ኣብቲ ከተማ ጌርና ንምህር ነይርና። ይቕምቅም እውን ነይረ። እቲ ናይ ስድራ ሓገዝ ግን ኣይነበረን ማለት ኣይኮነን። ምናልባት ነይሩ እዩ፣ ምሉእ ደገፍ ነይሩ ገለ። ግን ርእስኻ ክትክእል ዝብል ኣምር ገለ ብሃገር ገለ ጥራይ ዘይኮነ ወላ ብውልቀ ሰብ ደረጃ እውን ኣገዳሲ ስለ ዝኾነ። ጽቡቕ። ኣይፋልክን በጊዐይ ትብል ግጥምኻ ምናልባት ሓንቲ ካብዘን ኣብዛ መጽሓፍካ ዘለዋ እያ። ኣብ ገጽ 15 ኣላ። እዛ ግጥሚ እዚኣ ኣብ ፌስቲቫል ሳዋ እውን ተዓዊታ እያ። ቅድሚኡ ግን ኣገራሚ ዛንታ ኣለዋ። ገለገለ ደስተማቐርዋ ሰባት እንዳሃቡኻ ርእይቶ ነይሩ። በንጻሩ ሽዑ እታ ግጥሚ ዳርጋ መሳጢት ኮይናስ ተሸሊማ ነይራ። እስከ ብዛዕባ እዚኣ እንታይ ትብል? ናይ ኣይፋልክን በጊዐይ ከምቲ ዝበልኩኻ መጀመርያ ዝኾነ ሰብ ጽሑፍ ክጅምር ከሎ ዝገርመካ ብግጥሚ እዩ ዝጅምር። ዋላ ደሓር ናይ ልቦለድ ጸሓፊ ይኹን ገለ ሕጂ እቲ መጀመርያ ጽሕፎ ዝነበርኩ ኣብቲ ግጥሚ እየ ዝጽሕፍ ነይረ። ደሓር ግን ከንብብ ጀሚረ። ናይ በየነ ሃይለ ጽሑፋት ከንብብ ጀሚረ። ብዙሓት ናይ ግጥሚ መጻሕፍቲ ናይ በየነ ሃይለ ማርያም፣ ናይ መለስ ንጉሰ ሽዑ ወፂኦም ዝነበሩ ግጥምታት ገለ ክነንብብ ምስ ጀመርኩ ደስ ይብለኒ እቲ ኣብኡ ዘሎ ኣካይዳ ገለ ማለት እዩ። ሕጂ እቲ ኣይፋልክን በጊዐይ ይግጠም። ኣብቲ ሽዑ ግዜ እውን ከምዚ ፍልስፍና ኢልናሲ ኣጸቢቕና እውን ከይፈለጥናዮ ኢና ነምሲ ነርና። እግረ መንገደይ ዘይርስዖ እዚ ኣድሓኖም ዝበልኩኻ ምሸት ክሳብ ሰዓት 12 ሰዓት 1 ገለ ነይሮምና ኣዕሩኽ ምስኦም ፍልስፍና ከነዕልል ኢና ነምሲ እሞ ገዛ ይዓጽወኒ ብውሽጢ። ኪድ ኣብ ዘምሰኻዮ ሕደር ገለ። ሕጂ እቲ ግጥሚ ተገጢሙ ገለ ምስ መጸ ዴዋን ምስ ኣቕረብክዎ ዴዋናውያን ናይ ብሓቂ መሰረታት ሒዞምና እዮም። ሳለኦም እየ ደረጃ ወሲኸ እንተለይ በጺሐዮ ዘለኹ ማለት እዩ። ሽዑ እዚ ግጥሚ ምስ ኣንበብክዎ ግን ይስንብዱ። ዋ እዚ ግጥሚ ርእሲ የብሉን። ዋ እንታይ ማለት እዩ ርእሲ የብሉን? ሕጂ ዋላ ሓንቲ ኣሲ እሶም ኩሉ ኣምራት ፈልጥዎ እዮም። ንሕና ምናልባት ተወሊድና ኢና እምበር ኣይተማሃርናዮ እቲ ግጥሚ ማለት እዩ። ሕጂ የንብቦ ገለ ዋ ርእሲ የብሉን ውረድ። እንታይ ማለት እዩ ርእሲ የብሉን ውረድ? ዋላ ንዓይ ጋን ኾነ እሞ ቁሩብ ከ የብሉን ርእሲ ውረድ። እንታይ ኮይና እያ ወኻርያ ትጸድቕ ትሓጥእ ገለ ንዓይ ጥራሕ ውረድ በጊዕ ውረድ በቃ ገለ። ሕጂ መምሃራን እዮም፣ ዓበይቲ እዮም፣ ከኽብሮም ጥራሕ እዩ ዘለኒ። ወሪደ ብድሕሪኡ እውን ካልእ መፂኡ ኣብ ሴንሱር ዝተረፈ ኣይነ በዓል ክነ ገለ ዝብል ኣሎ። እሱ እውን ከምኡ ተሰጒገ። ኦይ እሞ ኣነ ጽቡቕ የለኹን ማለት እዩ ገለ ኢለ ዋላ ቁሩብ እውን ዘልሓጥ ክብል ጀሚረ ማለት እዩ። ግን ዘተባብዑኒ ነይሮም እዮም ሰባት። ደሓር ሳዋ ምስ ወረድና እቲ ግጥሚ ሙሉእ ብርሃን ተኸስተ ዝበሃል ኣሎ መማህርትና፣ ፖለቲካል ሳይንስ ወዲኡ ሕጂ ኣብ ወፃኢ ጉዳያት ይሰርሕ ኣሎ። እዛ ግጥሚ ይፈትዋ ገለ እሞ ንውድድር የእትዋ። ንውድድር የእትዋ ኣነ ይፈልጥን እየ ገለ መለ ንኸይድ መወዳእታ ኣብቲ ተቢልና ከለናስ ቀዳመይቲ ኮይና ዝወፀት ግጥሚ ኣይፋልክን በጊዐይ። እንዳኢ ደኣ ኣይፋልክን በጊዐይ ኢሉ ገጢሙ ደኣ ዝዕወት ደኣ ካብቲ ሓዊ እስጢፋኖስ። ነግረካ ኣይክእልን እየ ሽዑ ዝተሓጎስክዎ ማለትሲ ከምዚ ሽዑ ባርያ ዝበሃል ነይሩ ወዲ ምናልባት እዞም ባርያታት ኩሎም ትሳግኦም ሲ ኣዝዮም ብሉፃት ሰባት እዮም መስለኒ። ደሓን ኣጆኻ ኣይትሰከፍ፣ ወይ ቅድሚት ኬድካ ኣለኻ ወይ ድሕሪት ኬድካ ኣለኻ፣ ከምኡ ኸዓ ፅቡቕ እዩ ገለ ብለኒ ነይሩ። ደሓር ምስ ተዓወተት ገለ በቃ ብጣዕሚ ተሓጒሰ ክነግረካ ኣይክእልን እየ። ናይ ኣቦና ተኪኤ ተስፋይ ትግርኛ መዝገበ ቃላት እውን ተሰሊመ ገለ ማለት እዩ። ከምዚ እዩ ዝመስል እቲ ናይ ኣይፋልክን በጊዐይ ካይዳ ማለት እዩ። ካብ ላዓልካዮ ቀብሪ ኮኾብ ትብል ግጥሚ ኣላትካ ምስ ናይ በየነ እያ ትተኣሳሰር። ብዘይክኡ እውን ድሕሪኡ እውን ብዙሕ ነገራት ምትእስሳር ኣለኩም ምስ ስድራ ቤት በየነ፣ ብፍላይ ከዓ ምስ ፍረወይኒ ከዓ። እስከ እንታይ እዩ ዝመስል? ካበይ እዩ ዝብገስ? እቲ ምናልባት ሰብ እንተኽኢሉ ካብ ጽልዋ ሓራ ክኸውን እንድዩ ዘለዎ፣ ግን ከይፈተኻ ከዓ ትጽሎ ኣሎ። ከምዚ ብፍላጥ ገለ ክጽሎ ኢልካ ዘይኮነስ ከይፈተኻ ገለ። ሕጂ ምናልባት መጽሓፍቲ የንብቦ ነይረ ኣነ። ኣብ ሳዋ ምስ ወረድና ግን ምክኤል በርሀ ይበሃል፣ ሕጂ እውን መጽሓፍ ናይ እኩብ ግጥምን ሓጺር ዛንታን ገይሩ ኣሎ። ሕጂ ከዓ ካልኣይቲ መጽሓፍ ዘይተደፍረት መንገዲ ትብል ትርጉም ተርጒሙ ኣሎ። ንሱ ኣቐዲሙ ንበየነ ይፈልጦ። የቕንኣኒ ሕጂ ኣብ ሳዋ ምስ በየነ ከምዚ ይብለኒ፣ እንታይ እዩ ዝወዲ ምሻሎ። ሽዑ ብዙሕ ንዕልል ገለ። ደሓር ኮሌጅ ጆይን ምስ ገበርና ከራኽበካ እየ ይብለኒ። መንግስተ ሰማይ ዋርሶ ንበያን ከዓ ይነግሮ ማለት እዩ። ከምዚ ፍትሓዊ ዝበሃል ኣሎ ገለ ብሎ እሱ ከጽበየኒ ነይሩ። ኤኒወይስ ተራኺብና ብኣካል የዕሊልና። ከምቲ ኣብ መጽሓፉ ዘሎ ገለ ጥራሕ ፍቕሪ እዩ ዝመስል ዋላ በየነ ክትሪኦ ከለኻ ገለ። ሽዑ ኣብቲ ግዜ ናይ መወዳእታ እዋናት ናይ ግዚኡ ገለ ኢና ተራኺብና፣ የዕሊልና ገለ፣ ኣተባቢዕኒ፣ ኣጆኻ ኣይትሕመቕ ገለ። ዋላ እቲ ግጥምታት እውን ዝሓፂር በዓል ኣይፋልክን በጊዐይ ገለ ኣንቢበሉ። ጽቡቕ በቃ ኣጆኻ ደሓን እስኪ ኣንብብ እውን ከተንብብ ኣለካ። ሽዑ ዘሰንበደኒ 500 መጽሓፍቲ ገለ ኮን ኣንቢብካ ዶ ኢሉኒ። ከዚ ብሙሉ መጽሓፍቲ ይብል። እንታይ እዩ ዝብል ዘሎ ሰብኣይ? ሓቁ እዩ ከዓ፣ ከምኡ ተዘይኮንስ ኣብ ከምኡ ኣይምበፅሐን ነይሩ ገለ። ሕጂ እቲ ኣነ ኣብ ቀብሩ እውን ኣይወዓልኩን። ኣብ ኮሌጅና ነርና ሽዑ፣ ኣይፈለጥኩን እውን። ድሕሪ ቁሩብ ግዜ እዩ ድሓር ይነግሩኒ። ፍሬታ እውን ስለ ዘይመጻኹ ደው ኢላ ትነግረኒ፣ ምጻእ ገለ ኢላ ማለት እዩ። ብድሕሪኡ ጽቡቕ ዝምድና ቀጺልና ምስቲ ገዛ፣ ዋላ ምስ ኣሕዋቱ እውን መጽአን ነይረን፣ እንዳ መስፍን ማለት እዩ። ምስኦም ተላሊና፣ ብዙሕ ነገር ኣብ ኮሌጅ ምናልባት ትመጾ ትኸውን፣ ግን ድራማ ገበጣ ትብል ድራማ ብራብዓይ ፌስቲቫል ናይ ኮሌጃት ዝተዓወተት ድራማ ነይራ። እቲ ገበጣ እቲ ንፈልጦ ባህሊ ገለ እዩ፣ ካልእ ሓድሽ ነገር የብሉን። ግን ሞር ምስቲ በየነ ዕምበባ እምኒ ገለ ኢሉ እውን ዝገልጾ፣ ሞር ምስ እምኒ ምስ ገለ ኣተኣሳሲሩ ዝብሎ ብዙሕ ነገር ክንድኡ እዩ ማለት ኣይኮነን፣ ግን ምስኡ የብል ስለ ዝነበረ ሽዑ ከምኡ ነገራት ገለ ይመፁ። እታ ዝወሰድናያ መዳልያ ነስርሕ ደረጃ ኮሌጅ ምስ ተዓወትና ማለት እዩ። እታ መዳልያ ከዓ ንክብሪ እቲ ዝነበረና ነገር ናይ ኣድንቆት ክብሪ ማለት እዩ። እታ መዳልያ ይህቦ። እታ ግጥሚ ዝበልካያ ቀብሪ ኮኸብ ከዓኒ ምስ መተ ምስኡ ዳይረክት ንተኣሳሰር ይመስል እዩ። እቲ መፅሓፍቱ እንዳተጠቐሰ ገለ እዩ ተቢላ ተገጢሙ ዘሎ። ጽቡቕ። ክንደይ ይኸውን ድራማታት ጽሒፍካ ኣለኻ? ክሳብ ሕጂ እውን ነፍሲ ወከፍ ዓመት ትጽሕፍ ኢኻ እሞ ክንደይ ድራማታት ሰሪሕካ ኣለኻ? እወ፣ ከምዚ ብቁጽሪ ክንድዚ ክትብል እኳ ኣይኮነን፣ ግን ክሳብ ኣነ ይኾኑ እዮም ኢለ ዝሓስቦም ክሳብ 13 ገለ ናይ መድረኽ ድራማታት ዝተሰርሑ ኣለዉ ማለት እዩ። ኣብ ግዚኡ ኣብ ኮሌጅ ዝተሰርሑ፣ ቅድሚኡ ኮሌጅ ኣብ ትምህርቲ ከለና ዋላ ኣብ ሳዋ ከለና እውን ዝተሰርሐ ድራማ፣ ኣብ መዓልቲ ናጽነት ኣብ ገለ ዝቐርብ፣ ክሳብ 13 15 ዝኸውን ዝተወደአ፣ ደሓን ደረጃ ኣለዎ ዝበሃል በቶም ዝተዓዘብዎ ሰባት ማለት እዩ። ድራማታት ኣለኒ። ኣብ ናይ ደርፊ ግጥምታት ከ? ኣብ ናይ ደርፊ ግጥምታት ምስ ክቡር ስነ ጥበበኛ ወይ ከዓ ድምፃዊ መንግስተኣብ ገብረገርግሽ ኣብታ ናቱ ኣልበም ክልተ ግጥምታት ኣለዋኒ። ካልእ ምናልባት ክጠቕሶ እውን ደስ ዝብለኒ፣ እዚ ዝነበረ ኩነታት ኣብ መንጎናን ኣብ መንጎ ኢትዮጵያን ዝነበረ ኩነታት ናብ ሰላም ምስ መጸ ንድምፃዊ ዓወት ተኽለማርያምን ሜሮን እስቲፋኖስ ወዲ ዘማችን ዝሰራሕኩሎም ክፍት ምስ በለ ከምዚ ምሽ ዋላ ልብኻ ኢኻ ትኽፈት ምስኡ። ሰላም ምስ ኮነ ገለገለ እቲ ባህግታት ዝነበረ እቲ ኩሉ ድሌት ገለ ናይቲ ህዝቢ ምስ ረኣኻ ከምዚ ትብሎ ዋላ ጠፋእካ፣ ንባዕልኻ እውን ባህጊ ስለ ዝነበረካ ከም ሰብ ማለት እዩ። ሰላም ዘይደሊ ሰብ የለን። ከምኡ ምስ ኮነ ሽዑ ንጸንትሊ በቃ ኣብ ባሮንቱ ምስ ሰማዕናዮ ኣጋጣሚ ንፌስቲቫል ሳዋ ንዳሎ ነርና። ሽዑ ዓወት እውን ኣብቲ ቦታ ነይሩ። ባሮንቱ ባንዴራ ይትከል ኮፍ ኢልና ኢና ነርና። እንታይ እዩ እዚ ባንዴራ? ኣይሰማዕና ነርና ሜድያ። ከምዚ እንዲ ኮይኑ ዶክተር ኣብይ ኣሕመድ ክመጽእ እዩ፣ እንታይ ኢኻ ትዛረብ ዘለኻ? ሽዑ ዝጸሓፍክዎ ሰላም ዝብል ናይ ሕደማ ስራሕ ሂብናዮም፣ ተሰሪሑ ተቢሉ ገለ ኣብቲ ኣብ ሕሞራ ክቡር ፕረዚደንትን ቀዳማይ ሚኒስትር ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ኣብ ዝተረኽቡሉ ኣጋጣሚ እታ ደርፊ ኣብኡ ተደሪፋ ነይራ። እታ ናይ ሰላም ማለት እዩ፣ ትግርኛን ኣማርኛን ዝተገብረ። እቲ ኣማርኛ ዳንኤል ጸጋይ ጃምቦ ዝበሃል ኣሎ፣ ሓዳሚ ዋላ ዘያሚ እውን እሱ እዩ ሰሪሕዎ። እቲ ትግርኛ ከዓ ናተይ። ካልእ ሕጂ ዝተወስዱ እውን ኣለዉ። ምናልባት ኣብዚ ቀረባ ግዜ ይመፁ ኮኑ እቶም ናይ ሕደማ ደርፍታት ገለ። ይፍትን እየ፣ ይፍትን ምባል ይሓይሽ ካብ ጽቡቕ። እሞ እዚኣ ኸ ድሮ 7 ዓመት ሕሊፋ ኣላ እዛ ናይ ግጥሚ መጽሓፍካ። እሞ ኣብ ቀረባ መጻኢ ካባኻ እንታይ ክንጽበ ኢና? እንታይ ኣሎ ምናልባሲ ኣብዚ መጽሓፈይሲ ዋላ ተሪኢኻዮ ኣብዚ መወዳእታስ ብመጽሓፍቶም ካብ ዘይመሃሩ ጸሓፍቲ ንኸይከውን ከምቲ ንገጸ ባህርያቶም ድሩት ሓይሊ ብምሃብ ገለ ትብል ኣለዋ። ሕጂ ኣነ ብሓቂ እየ ተማሂረ ካብዚ መጽሓፈይ። ሕጂ እንታይ እዩ፣ እንታይ ዝብል ኣሎ ኣበሃህላሲ ከምዚ ካብ ሓንቲ መጽሓፍ ዘንበበ የድሕነና። ናብቲ ካልእ ተሰጊርካ ኸዓ ካብ ሓደ መጽሓፍ ዝደረሰ የድሕነና ማለት እዩ። ሕጂ ኣነ ኣብ ቀረባ ግዜ ሕጂ ኢለ ክመባጻዕ ገለ ኣይክእልን፣ ግን ዝተታሕዘ ስራሓት ኣሎ። እግዚኣብሄር ይሓግዘና፣ ዕድመ እንተሂብና ክመጽእ እዩ። ምናልባት ብኻልእ ብመልክዕ ዝሓዝክዎም ናይ ታሪኽ ጽሑፋት ገለ እውን ኣለዉ። ፊክሽን ብዝመስል ዛንታ ዝተዳለዉ ኣለዉ እዮም። ንዕኦም ዲና ከነቐድም፣ ግጥሚ ድዮም ክመጹ ገለ ምስ መስርሕ ዝረአ እዩ እምበር፣ ንህዝቢ ይበቅዕ ዝብሎ ሲ ክገብር እየ ሓደ መዓልቲ። ንሕና እውን ዓወትካ ኢና ንምነ። ሎሚ ምናልባት ኣብዚ ሓፈሻዊ ዕላል እዩ ነይርና። ስለቲ ምቕሉልን ሰፊሕን ሓበሬታኻ ኣዝየ የመስግነካ። ካልእ ግዜ ተራኺብና ክነዕልል ከኣ ተስፋ እገብር። የቐንየልና። ንበር የቐንየለይ። ክብረት ሃበለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።